ሰላም ክቡራት ተኸታተልቲ፣ ንሎሚ 7 ጥቅምቲ 2022 ኣብ ዝተዳለወ ዜናታት፣ ኣብ መንጎ ትግራይን መንግስቲ ፌደራልን ዝካየድ ዘተ ዝመርሑ ወገናት መነመን እዮም፣ ካብ ክልቲኦም ወገናት ከ መነመን እዮም ከም ተዛተይቲ ተመሪጾም ዘለዉ ዝምልከት ዝወፀ ሓበሬታ፣ ኤርትራ ኣብ ቤት ምኽሪ ሰብኣዊ መሰላት ንቻይና ምድጋፋ፣ ኣብ ሩስያ ዝካየድ ዘሎ ውድድራት ፓራ ኦሎምፒክ ኤርትራ ትሳተፍ ምህላዋ ምሕባሩ፣ ኣብ ቡርኪና ፋሶ ኣብ ስልጣን ዝመፀ ወተሃደራዊ መሪሕነት ዘመሓላለፎ መጠንቀቕታን፣ ኣብ ኣፍጋኒስታን ዝካየድ ዘሎ ሰላማዊ ሰልፊ ደቂ ኣንስትዮን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ነቲ ኣብ ሰሜን ኢትዮጵያ ዝቕጽል ዘሎ ኲናት ብልዝብ ንምፍታሕ ንመንግስቲ ፌደራልን ሓይልታት ትግራይን ዘዘራርቡ ዘለዉ ውልቀ ሰባት ተፈሊጦም። እቶም ዳርጋ ን2 ዓመት ኣብ ረጽሚ ዝርከቡ ተዋጋእቲ ሓይልታት ፍልልያቶም ብዘተ ንምፍታሕ ዝመጽእ ዘሎ ሰንበት ኣብ ደቡብ ኣፍሪቃ ክራኸቡ ትጽቢት እዩ ዝግበር። ሕብረት ኣፍሪቃ ብረቡዕ ንመንግስቲ ፌደራልን መንግስቲ ትግራይን ኣብ ደቡብ ኣፍሪቃ ተራኺቦም ክዘራረቡ ናይ ዕድመ ደብዳቤ ክልእኸሎም እንከሎ፣ ክልቲኦም ወገናት ነቲ ዕድመ ከም ዝተቐበልዎ ኣፍሊጦም እዮም። እቲ ዘተ ሕብረት ኣፍሪቃ ብመንጎኛት ዝመርሖ ኮይኑ፣ ክልቲኦም ወገናት ንዘተ ዘርኣይዎ ቁሩብነት ዝነኣደ ኣቦ ወንበር ኮሚሽን እቲ ሕብረት ሙሳ ፈኪ መሓመድ፣ ተዛተይቲ ኣካላት በዓል መን ምዃኖም ወግዓዊ ገይሩ ኣሎ። በዚ መሰረት እቲ ዘተ ብፍሉይ ልኡኽ ሕብረት ኣፍሪቃ ኦሉሴጉን ኦባሳንጆ፣ ፕሬዚደንት ኬንያ ነበር ኡሁሩ ኬንያታን ምክትል ፕሬዚደንት ደቡብ ኣፍሪቃ ነበር ዶክተር ፑምዚል ፕላምበምበ ናኩካን ክምራሕ እዩ። እቶም ኣዛተይቲ ሰፊሕ ልምዶምን ዓቕሞምን ብምጥቃም ዘላቕን ኣሳታፍን ዘተ ምክያድ ከም ዝኽእሉ ሙሉእ እምነት ኣለኒ ክብል እውን ኣቦ ወንበር ኣፍሪቃዊ ሕብረት ሙሳ ፈኪ ተዛሪቡ ኣሎ። ኣብዚ ኣብ መወዳእታ ሰሙን ዝጅመር ዘተ ብሸነኽ ክልቲኦም ወገናት ናብ ደቡብ ኣፍሪቃ ዝኸዱ በዓል መን እዮም ክብል ሙሳ ፈኪ እኳ እንተዘይገለጸ፣ ኣቐዲሙ ግና ኣብ ዝካየዱ ዝርርባት ሰላም ዝውከሉ ሰብ መዚ ተፈሊጦም ነይሮም እዮም። ጉጅለ ዘተ ማእከላይ መንግስቲ ብምክትል ቀዳማይ ሚኒስተር ደመቀ መኮነን ዝምራሕ ሸውዓተ ኣባላት ዝሓዘ እዩ። እዚኦም ሚኒስተር ፍትሒ ዶክተር ጊደዎን ዲሚጥሮስ፣ ዳይሬክተር ኤጀንሲ ሓበሬታን ድሕነትን ተመስገን ጥሩነህ፣ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኣምባሳደር ሬድዋን ሑሴን፣ ሓላፊ ድሕነትን ሓበሬታን ሰራዊት ምክልኻል ሌተናንት ጀነራል ብርሃኑ በቀለ፣ ምክትል ርእሰ ምምሕዳር ኣምሓራ ጌታቸው ደንበር፣ ኣምባሳደር ሓሰን ዓብዱልቃድርን እዮም። መንግስቲ ትግራይ ብወገኑ ክልተ ኣባላት ዘለዎ ጉጅለ ተዛተይቲ ወግዓዊ ገይሩ ነይሩ እዩ። ንሳቶም ድማ ላዕለዋይ ኣዛዚ ሓይልታት ትግራይ ጀነራል ጻድቃን ገብረትንሳኤን ወሃቢ ቃል ትግራይ ጌታቸው ረዳን እዮም። ጌታቸው ረዳ ኣብ ሚኒስትሪ ጉዳያት ወጻኢን ንቤት ጽሕፈት ቀዳማይ ሚኒስተርን ብኣማኻርነት ከምኡ እውን ኣብ ሚኒስትሪ ኮሚኒኬሽን ከም ሚኒስተር ኮይኑ ኣገልጊሉ ይፈልጥ እዩ። ናብ ትግራይ ድሕሪ ምምላሱ ኣባል ፈጻሚ ስራሕ ህወሓትን ሓላፊ ርክባት ወጻኢን ኮይኑ ኣብ ምስራሕ ይርከብ። ኤርትራ ትማሊ ሓሙስ ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብቲ ቅልውላው ዝመልኦ ናይ ቻይና ዞባ ሺንጂያንግ ኣብ ዘሎ ኩነታት ሰብኣዊ መሰላት ክትዕ ንምክያድ ዝቐረበ ረቂቕ ውሳነ ነቲ ነዚ ረቂቕ ውሳነ ዝተቃወመት ቻይና ብምድጋፍ ኣንጻር እቲ ረቂቕ ውሳነ ኣድሚጻ። ጉጅለታት ተጣበቕቲ ሰብኣዊ መሰላት ልዕሊ 1 ሚልዮን ኡይጉር ዝበሃሉ ተኸተልቲ እምነት ምስልምና ዝኾኑ ዓሌት ቻይና ብዘይ ድሌቶም ኣብቲ ቻይና ዳግመ ትምህርቲ እትብሎ ሰፊሕ መዓስከር ተታሒዞም ኣለዉ ዝብል ክሲ ዝቐርብ ዘሎ ኮይኑ፣ ቻይና ግና ነዚ ኣትሪራ እያ ትቃወሞ። ከምኡ ድማ ካብ ሓቂ ዝረሓቐ ጸለመ እያ እትብሎ ዘላ። ኣብታ ብጸጋታታ ሃብታም እውን ዝኾነት ኣብ ሰሜናዊ ምዕራብ እትርከብ ዞባ ዘሎ ኩነታት ብዝምልከት ብወገን ኣሜሪካን ካልኦት ሃገራት ምዕራብን ሰፊሕ ተቃውሞታት እዩ ክስማዕ ጸኒሑ። እቲ ትማሊ ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ውሳነ ክወሃበሉ ድምፂ ዝተዋሃበሉ ረቂቕ ውሳነ ኣብ ርእሰ ምምሕዳራዊ ዞባ ሺንግያንግ ብዛዕባ ኩነታት ሰብኣዊ መሰላት ኢጉር ክትዕ ክካየድ ዝጠልብ እዩ ነይሩ። ኣብቲ ዝነበረ መስርሕ ምድማፅ ድማ ካብተን 47 ኣባላት ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት 17 ሃገራት ክትዕ ክካየድ ኣለዎ ብምባል ደገፈን ክገልጻ እንከለዋ፣ ቻይና ሓዊሱ 19 ኣባላት ድማ ተቃውሞ ከም ዘለወን ከድምጻ እንከለዋ፣ 11 ድማ ድምፂ ካብ ምሃብ ድሕሪ ምቁጣበን እዩ ዝበዝሓ ኤርትራ እትርከበን ኣንጻሩ ብምድማፀን ከይሓለፈ ተሪፉ ተነጺጉ ዘሎ። እቲ ረቂቕ ውሳነ ብካናዳ፣ ዴንማርክ፣ ፊንላንድ፣ ኣይስላንድ፣ ኖርዌይ፣ ሽወደን፣ ዓባይ ብሪጣንያን ኣሜሪካን ዝቖመ ቀንዲ ጉጅለ ዘቕረቦ ኮይኑ፣ ቱርኪ ሓዊሱ ብዝተፈላለያ ሃገራት ደገፍ ረኺቡ ጸኒሑ እዩ። ይኹን እምበር ኣብቲ መስርሕ ምድማፅ ኤርትራ፣ ቻይና፣ ቦሊቪያ፣ ካሜሮን፣ ኣይቨሪ ኮስት፣ ኩባ፣ ጋቦን፣ ኢንዶኔዥያ፣ ካዛኪስታን፣ ሞሪታንያ፣ ናሚብያ፣ ፓኪስታን፣ ቀጠር፣ ሰኔጋልን ሱዳንን ሕቡራት ኢማራት ዓረብን ኡዝበኪስታን ቬኔዙዌላን ኣንጻር እቲ ረቂቕ ውሳነ ብምድማፀን እቲ ውሳነ ክሓልፍ ከም ዘይከኣለ ተገሊጹ ኣሎ። ኤርትራ ኣብቲ ኣብ ስፖርት ሓደ ኢና ብዝብል ቴማ ካብ 2 ክሳብ 9 ጥቅምቲ ኣብ ሶቺ ሃገረ ሩስያ ዝካየድ ዘሎ ናይ ሓጋይ ፓራ ኦሎምፒክ 2022 ትሳተፍ ከም ዘላ ተገሊጹ። ኣብቲ 20 ሃገራት ዝሳተፋሉ ዘለዋ ፓራ ኦሎምፒክስ ኤርትራ ሓንቲ ጓል ኣንስተይቲ ኣብ ናይ ጣውላ ቴኒስ ዝርከብዎም ሰለስተ ስንኩላን ስፖርተኛታት ተሳትፍ ከም ዘላ ተገሊጹ ኣሎ። ኤርትራ ብሃገራዊ ሽማግለ ፓራ ኦሎምፒክ ፌደሬሽን ሩስያ ናብ ሃገራዊ ሽማግለ ፓራ ኦሎምፒክ ኤርትራ ብዝቐረበ ዕድመ መሰረት እያ ኣብዚ ዝካየድ ዘሎ ውድድር ትሳተፍ ከም ዘላ ዝተገለጸ። ፓራ ኦሎምፒክ 2022 22 ናይ ጣውላ ቴኒስ፣ ኣትሌቲክስ፣ ምሕምባስ፣ ቸዝን ኩዕሶ ኢድን ካልኦትን ዘጠቓለለ እዩ። ከም ዝከር ኤርትራ ብ11 ታሕሳስ 2021 ኣብ ታይዋን ኣብ ዝተኻየደ ሓፈሻዊ ኣኼባ ኣባል ኣህጉራዊ ሽማግለ ፓራ ኦሎምፒክስ ኮይና እያ። ፈረንሳ ሓድሽ መራሒ ዕልዋ መንግስቲ ቡርኪና ፋሶ ካፒተን ኢብራሂም ትራውሬ ካብ ስልጣን ንምእላይ ምስ ስሞም ዘይተጠቐሱ ጀነራላት ሰራዊት ትሰርሕ ከም ዘላ ዝገልጽ ወረ ኣብታ ሃገር ተላቢዑ ኣብ ዘለወሉ እዋን፣ እቲ ኣብዚ እዋን ብዕልዋ ኣብ መሪሕነት መጺኡ ዝርከብ ሰራዊት ቡርኪና ፋሶ ህዝቢ ወረን ናይ ሓሶት ሓበሬታን ከይዝርግሓ ኣጠንቂቑ። እቲ መሪሕነት ኣብ መግለጺኡ፣ ንጥፈታትኩም ብናጽነት ክትቅጽሉ ንላቦ፣ ብፍላይ ካብ ዝኾነ ወረን ግጉይ ሓበሬታን ክትቁጠቡን ንጽውዕ ክብል እዩ ኣብቲ ብመንግስቲ ዝመሓደር መደበር ቴሌቪዥን ብሓደ ወተሃደራዊ መኮነን መግለጺኡ ኣመሓላሊፉ ዝርከብ። ሚኒስትሪ ሓበሬታ እታ ሃገር እውን ነቲ ወረ መሰረት ዘይብሉ ብምባል ዜጋታት ህድእ ኢሎም ካብ ግጉይ ሓበሬታ ክርሕቁን ኣብ ወግዓዊ ማዕከናት ከተኣማመኑን ኣተሓሳሲቡ። እዚ መጠንቀቕታ ዝወጸ መንእሰያት ሰልፈኛታት እታ ሃገር ገለ ካብ ጀነራላት እታ ሃገር ነቲ ዕልዋ መንግስቲ ዘካየደ ካፒተን ትራውረ ንምእላይ መደብ ከም ዘለዎም ድሕሪ ምኽሳሶም ኣብ ርእሰ ከተማ እታ ሃገር ምቅጻል ኤምባሲ ፈረንሳ ዝርከቦ ሓያል ዝኾነ ተቃውሞታት ድሕሪ ምክያዶም እዩ። እዚ ይኹን እምበር ብመሰረት ብውልቂ ዝውነን ሬድዮ ኦሜጋ ኣብቶም ሰራዊት ዝርከቡ ጀነራላት ንካፒተን ኢብራሂም ትራውረ ተኪኡ መራሒ ሃገር ክኸውን ዝደሊ ጀነራል ከም ዘሎን መደባት ይሕንጸጽ ኣሎ ዝብል ወረን ኣብታ ሃገር ብሰፊሑ ይስማዕ ምህላው እያ ገሊጻ። ካብ ጎረቤት ሃገር ኢራን ብዝለሓመ ዓቢ ተቃውሞ ደቂ ኣንስትዮ፣ ኣፍጋናውያን ደቂ ኣንስትዮ እውን ብሰንኪ ዝወርደን ዘሎ መጥቃዕቲ ተቃውሞን የስምዓ ኣለዋ። እቲ ሰላማዊ ሰልፊ ኣብ ከተማ ካቡል ብቐንዱ ንተምሃሮ ደቂ ኣንስትዮ ዝሃሰየ ጃምላዊ መጥቃዕቲ ቦምብ ድሕሪ ምግጣሙ እዩ ዝካየድ ዘሎ። እተን ኣብ ጎዳናታት ኣፍጋኒስታን ወፂአን ተቃውሞአን ዘስምዓ ዘለዋ ደቂ ኣንስትዮ ውሕስነት ጸጥታን መሰል ትምህርተንን ይሓታ እየን ዘለዋ። እቲ ሰላማዊ ተቃውሞ ኣብ ከተማ ካቡል 50 ዜጋታት ዝወሰደ ነብሰ ቅትለታዊ መጥቃዕቲ ድሕሪ ምጉናፍ እዩ። ግዳያት ናይቲ ሓደጋ መብዛሕተን ደቂ ኣንስትዮ ተምሃሮ እየን። እቲ ኣብ ምዕራባዊ ወገን ከተማ ካቡል ዘጓነፈ መጥቃዕቲ ኣብቲ ውሑዳን ጉጅለ ሃዛራ ዝነብሩሉ ከባቢ ኣጋጢሙ። ዝሓለፈ ዓመታት ድማ ተደጋጋሚ መጥቃዕቲ ክፍነው ጸኒሖም እዮም። ሰልፈኛታት ግዳያት እቲ መጥቃዕቲ ዝግብኦም ፍትሒ ንምርካብ ይጽዕራ ከም ዘለዋ እየን ዝሕብራ። ኣብ መንጎ እቲ ካልእ ጠለብ ድማ ካልኣይ ደረጃ ቤት ትምህርቲ ደቂ ኣንስትዮ ንምኽፋት እዩ። ንድሕነታ መንነታ ክዕቀበላ ዝሓተተት ሓንቲ ካብተን ተሳተፍቲ ንጠለበን ኣመልኪታ ክትዛረብ እንከላ፣ ዝኾነ ፖለቲካዊ ጸግዒ ንድግፍ የለናን፣ ኣንጻር ዝኾነ ፖለቲካዊ ወገን እውን ኣይኮናን ንቃወም ዘለና። ጠለባትና ጸጥታን መሰል ትምህርትን እዩ። ኣብ ሃዛራ ዘጋጥም ዘሎ ተደጋጋሚ መጥቃዕቲ ደው ክብልን እቲ ተዓጽዩ ዘሎ ቤት ትምህርቲ ካልኣይ ደረጃ ደቂ ኣንስትዮ ክኽፈትን ዝሓትት እዩ ክትብል ተዛሪባ። ኣፍጋኒስታናውያን ደቂ ኣንስትዮ ጣሊባን ስልጣን ድሕሪ ምሓዞም ኣንጻር ውጽዓት ተቃውሞአን ከስምዓ ሕጂ ንፈለማ እዋን ኣይኮነን። እንተኾነ ሓንቲ ጓል 36 ዓመት ተሳታፊት ናይዚ ተቃውሞ፣ እቲ ተቃውሞ ብዘይ ደገፍ ናይ ስድራ ከም ዝካየድ እያ ሓቢራ። ንሳ ኣብ ዘረባኣ፣ እተን ተቃውሞ ዝገብራ ደቂ ኣንስትዮ ናይ ስድራ ቤት ደገፍ የብለንን። ክንቃወም እንከለና ዋላ ናይ ቀረባ ስድራ ቤትና እውን ኣብ ጎንና ደው ኣይብሉን እዮም። ኣብ ኣፍጋኒስታን ደቂ ኣንስትዮ ንደገ ወፂአን ንመሰለን ክቃወማ ከም ኣዝዩ ዘሕፍር ነገር እዩ ዝርአ ክትብል እያ ተዛሪባ። ኣብ ቀረባ እዋን ኣብ ኣፍጋኒስታን ዝረአ ዘሎ ተቃውሞ ኣብ ኢራን ዝተረኣየ ሰፊሕ ህዝባዊ ተቃውሞ ስዒቡ እዩ ዘጋጥም ዘሎ። እንተኾነ እቲ ፍልልይ ናይ ኣፍጋኒስታን ኣብ ውሱናት ከተማታት ጥራይ እዩ ተሓጺሩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።